الحمد لله، الحمد لله الذي هدانا للإسلام وما كنا لنهتدي لولا أن هدانا الله. أشهد أن لا إله إلا الله وأشهد أن محمدا عبده ورسوله. أصدق كلام كلام الله وخير هدي هدي نبينا محمد صلى الله عليه وسلم وشر أمور محدثاتها وكل محدثة في الدين بدعة وكل بدعة دلالة وكل دلالة في النار. أسأل الله رب العرش العظيم أن يتولانا في الدنيا والآخرة، وأن يباركنا أينما كنا، وأن يجعلنا مما أعطي شكر، وإذا ابتلي صبر، وإذا أذنب استغفر، وتاب إلى الله سبحانه وتعالى. أما بعد. ክቡራት ኣሕዋትን ኣሓትን፣ ናይ ሎሚ ደርስና ካብቲ ቀጻሊ ዝኾነ ትምህርትታት ናይ ሰላት ኮይኑ፣ ሻድሻይ ምዕራፍ እዩ ክኸውን። ንሱ ኸዓ ባብ ፊ ኣሕካም ልወዱእ። እዚ ሕግታት ብዛዕባ ናይ ወዱእ ክንዛረብ ኢና። يقول سبحانه وتعالى في سورة المائدة آية 6: يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا برؤوسكم وأرجلكم إلى الكعبين إلى آخر الآية. ኣላህ ስብሓነሁ ወተዓላ ኣብ ሱረት ልማኢዳ ኣያ ቁፅሪ 6 ከምዚ ይብል፣ ያ ኣዩሃ ለዚነ ኣመኑ። እዚ መልእኽቲ ነቲኦም ኣመንቲ ዝኾኑ ብምስልምና፣ ነቲኦም ሙእሚኒን፣ ንካፊሪን ኣይኮነን ዝምልከት፣ እንታይ ደኣ ኪጣበን ልሙእሚኒን፣ እቲ ኢማን ዝሓቀቁ ናይ ብሓቂ እምነት ዘለዎም ሰባት፣ ደቂ ተባዕትዮ ይኹኑ ደቂ ኣንስትዮ፣ ኢዛ ቁምቱም ኢላ ሰላቲ፣ ክሰግዱ ኢሎም እንድሕር ተበጊሶም እንታይ እዩ? ፈቅሲሉ ውጁሃኩም፣ ገጾም ክሓጽቡ ከም ዘለዎም ኣላህ ስብሓነሁ ወተዓላ ይዛረብ። ኣብ ገጽ ኣፍና ኣፍንጫና ከም ዘሎ፣ ከምኡ ኸዓ ወኣይዲኩም ኢላል መራፊቅ፣ ኣእዳውና ኸዓ ክሳብ ላዕሊ ቅልጽም ኢድና ክሕጸብ ከም ዘለዎ ኣላህ ስብሓነሁ ወተዓላ ይዛረብ። ከምኡ ኸዓ ወምሰሑ ብርኡሲኩም፣ ርእሲ ኸዓ እዝንን ርእስን ኣለዋ፣ እዚአን ከዓ ምድራዝ ድረዙ ይብለና ኣላህ ስብሓነሁ ወተዓላ። ወኣርጁለኩም ኢለል ከዕበይን፣ እግርና ኸዓ ክንሓጽቦ ከም ዘለና ኣላህ ስብሓነሁ ወተዓላ ይዛረብ። ኣብዚ እንታይ ይብሉ ኣህለል ዕልሚ ረሒመሁሙላህ? እቲ ሩክኑ ሚን ኣርካን ልወዱእ ወይ ከዓ ዋጅባት ሚን ዋጅባት ልወዱእ ኣዕዳኡ ልኣርባዕ፣ ኣርባዕተ ክፋላት ኣካላትና እዩ። እሱ ሓደ ገጽና፣ ካልኣይ ኣእዳውና፣ ከምኡ ኸዓ ሳልሳይ ርእስና፣ ራብዓይ ከዓ ኣእጋርና። ኣብ ገጽ ኣፍን ኣፍንጫን ኣሎ፣ ኣብ ኢድ የማንን ጸጋምን ኣሎ፣ ኣብ ርእሲ ርእስን እዝንን ኣሎ፣ እግሪ ኸዓ የማንን ጸጋምን እግርን ኣሎ። هذه الآية الكريمة أوجبت الوضوء للصلاة. እዚኣ ኣያ ሓደ ሰብ፣ ሓደ እስላማይ ወይ ከዓ ሓንቲ እስላመይቲ ክትሰግድ እንድሕር ደልያ ግድን ወዱእ ክትገብር ከም ዘለዋ ኣላህ ስብሓነሁ ወተዓላ ይዛረብ። ፈቅሲሉ፣ ሃዛ ፍዕሉ ልኣምር፣ ሕጸቡ፣ ትእዛዝ ካብ ረቢ ስብሓነሁ ወተዓላ። ወበየነት ልኣዕዳእ ኣለቲ የጅብ ቀስሉሃ ኣው መስሑሃ ፊል ወዱእ። እዚኣ ኣያ ኸዓ መብርሂ ሂባትና፣ እቲ ክሕጸብ ዘለዎ ኣካልን እቲ ክድረዝ ዘለዎ ኣካልን ኣብ ግዜ ወዱእ። ወሐደደት ልመዋቅዕ ልወዱእ ሚንሃ፣ እቲ ወዱእ ካበይ ክሳብ ኣበይ ከም ዝሕጸብ ከዓ ገሊጻትና። ሱመ በየነ ረሱሉ ዓለይሂ ሰላቱ ወሰላም፣ ድሕሪኡ ኸዓ ረሱል ዓለይሂ ሰላቱ ወሰላም ብሰፊሑ መብርሂ ኸዓ ሂቦምና። ሲፈት ልወዱእ፣ ከመይ ጌርካ ወዱእ ከም ትገብር፣ ወልወዱእ ብቀውሊሂ ወብፍዕሊሂ በያነን ካፍያ። ረሱል ዓለይሂ ሰላቱ ወሰላም ብዘረባ ድዩ ወይ ከዓ ብምስራሕ ከመይ ገይሮም ወዶ ከም ዝገብሩ ገሊፆምልና ብመልሓሶም፣ ከምኡ ከዓ ብተግባር ናቶም ከዓ ኣርእዮምና። ሙሉእ ዘይጉዱል ከዓ ገይሮም ከዓ ረሱል ዓለይሂ ሰላቱ ወሰላም ገሊፆምልና። اعلم أيها المسلم፣ ፍለጥ ሓወይ እስላማይ፣ أن الوضوء شرطا وفروضا وسننا، أن الوضوء لها شروطا وفروضا وسننا። ወዶ ቅድመ ኩነት ኣለዋ፣ ከምኡ ከዓ ፈራይድ ኣለዋ፣ ከምኡ ከዓ ሱነን ከም ዘለዋ ሓወይ እስላማይ እስላመይቲ ፍለጥ። فالشرط والفرض لا بد منها حسب الإمكان ليكون الوضوء صحيحا። ቅድመ ኩነት ከምኡ ከዓ ግዴታታት ግድን ክግበር ኣለዎ ብክእለት እንድሕር ኣለካ። ክእለት እንድሕር ዘይብልካ ግን وهو معذور። ክእለት እንድሕር ዘይብልካ፣ ማይ እንድሕር ተሳኢኑ ወይ ከዓ ሓደ ኣካልካ እንድሕር ጎዲሉ ኣብዚ ህሞት እንታይ እዩ? ክእለት የብልካ። ليكون وضوء صحيحا፣ እቲ ወዶ ናህካ ቁኑዕ ክኸውን፣ ቁኑዕ ክኸውን። وأما السنن فهي مكملة الوضوء وفيها زيادة أجر وتركها لا يمنع صحة الوضوء። ግን ሱና ግን ንሳ ነቲ ዝጎደለ ምምላእ ናይ ወዶ እዩ። وهي زيادة أجر፣ ተወሳኺ ኣጅሪ እዩ ዘለካ። እንተ ገዲፍካዮ እንታይ እዩ? ረቢ ስብሓነሁ ወተዓላ ይሓተካ እዩ። ነቲ ሱነን እንድሕር ገዲፍካዮ ከዓ እቲ ዝገበርካዮ ሽሩጥ ወይ ከዓ ዋጅባት እንድሕር ጌርካ እቲ ወዶ ናህካ ሰሒሕ። ሱና ስለ ዝገደፍካ እቲ ወዶ ናህካ ፈሪሱ ወይ ከዓ እቲ ወዶ ናህካ ሙሉእ ኣይኮነን ክንብል ኣይንኽእልን። فالشرط ثمانية፣ ቅድመ ኩነት ናታ ገለ ኣህለል ዕልሚ ትሽዓተ ይብሉ፣ ولكن كما قال الشيخ فوزان حفظه الله፣ ከምታ ኪታብ ዘላታ ክንወስዳ ምእንታን እንታይ እዩ? فالشرط ثمانية፣ እቲ ሸርጥ ቅድመ ኩነት፣ ቅድሚ ወዶ ክትገብሮ ዘለካ ቅድመ ኩነታት ሸሞንተ እየን። ሓደ الإسلام፣ እስላማይ ክትከውን ኣለካ። እስላማይ ክትከውን ኣለካ። ዘይእስላማይ እንድሕር ኮይኑ ወዶ እንተገበረ እቲ ወዶ ናቱ ተቐባልነት የብሉን። እስላማይ ክኸውን ኣለዎ። ካልኣይ العقل፣ ጽሉል ክኸውን የብሉን። ሓንጎሉ ዝሰሓተ ክኸውን የብሉን። ጽሉል እንታይ ከም ዝገብር ኣይፈልጥን እዩ። ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ رفع القلم من ثلاثة፣ ካብ ሰለስተ ሰባት ዝገበርዎ ጽቡቕን ሕማቕን ኣይጸሓፈሎምን። ካብኦም ኢሎም ረሱል ዓለይሂ ሰላቱ ወሰላም المجنون፣ ሓደ ጽሉል። ጽሉል እንድሕር ኮይኑ وهو معذور عند الله سبحانه وتعالى። ሳልሳይ والتمييز፣ ካልኣይ ዘመሚ ክኸውን ኣለዎ። ንእሽተይ ቆልዓ ክኸውን የብሉን። ባልግ ክኸውን ኣለዎ። ዘመሚ ክኸውን ኣለዎ። ጽቡቕን ሕማቕን ዘይፈልጥ እንድሕር ኮይኑ እንታይ እዩ? ግድን ኣይኮነን ወዶ ክሰግድን ወዶ ክገብር ዘለዎን። ንእሽተይ ወዲ 2 ዓመት፣ 1 ዓመት ወዶ ከመይ ገይሩ ከም ዝገብር ዋላ ተነገርካዮ ክመሚ ኣይክእልን እዩ። لابد أن يكون ዓብዪ ክኸውን ኣለዎ፣ ባልግ ክኸውን ኣለዎ። ራብዓይ النية፣ ንያ ክህልዎ ኣለዎ። ብዘይ ንያ ተቐባልነት የብሉን። ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ إنما الأعمال بالنيات፣ ዝኾነ ስርሓት ብዘይ ንያ ተቐባልነት የብሉን። ንያ ኸዓ محلها قلب፣ ከምቲ ኩላትና ንፈልጦ ቦታኣ ኣብ ልቢ እዩ። فلا يصح فلا يصح فلا يصح الوضوء من كافر። እቲ ካፍር ወዶ ተገበረ ተቐባልነት የብሉን። ولا من مجنون፣ ዋላ ጽሉል፣ ولا من صغير لا يميز፣ ንእሽተይ ከመሚ ዘይክእል፣ ولا ممن لم ينو الوضوء፣ ብዘይ ንያ ወዶ ዝገበሩ እቲ ወዶ ናቶም ሰሒሕ ኣይኮነን፣ ቁኑዕ ኣይኮነን። بأن نوى تبرد፣ ሓደ ሰብ ሙምኪን ኣነ እቲ ወዶ ዝገብሮ ዘለኹ ንክዝሕል እንድሕር ኮይኑ፣ ሃሩር ኮይኑ ንክዝሕል፣ ወይ ከዓ ኣካል ናተይ ረሲሑ ንኸፅሪ እንድሕር ኮይኑ፣ ወይ ከዓ ነጃሳ ኣለዎ፣ ነቲ ነጃሳ ከኣልዮ እንድሕር ኮይኑ፣ እንታይ ተቐባልነት የብሉ። እንታይ ደኣ እቲ ንያ ናይ ወዶ ንሰላት እንድሕር ኮይኑ፣ وهذا صحيح። ንያ ንስኻ እቲ ወዶ ትገብሮ ዘለኻ ንፅርየት ዘይኮነ፣ ንምዝሓል ዘይኮነ፣ እንታይ ደኣ ንሰላት ኢልካ ንያ እንድሕር ጌርካ፣ وهذا هي صحيح። እዚኣ እቲ ኣቕንዕቲ። ንስኻ ንምዝሓል ወይ ከዓ ነጃሳ ክትኣሊ ወይ ከዓ ርስሓት ክትኣሊ ዝገበርካዮ ንያ ግን ተቐባልነት የብሉን። ሓምሻይ፣ ويشترط للوضوء أيضا أن يكون ماء طهورا كما سبق، فإن كان نجسا لم يجزئ። ግድን እቲ ትሕፀበሉ ማይ ፅሩይ ክኸውን ኣለዎ፣ ጣህር ክኸውን ኣለዎ። ነጂስ ክኸውን የብሉን፣ ነጃሳ ዘለዎ ክኸውን የብሉን። ነጃሳ ዘለዎ ማይ ክኸውን የብሉን። ነጃሳ እንድሕር ኣለዎ እቲ ማይ እንታይ እዩ? ብነጃሳ እንድሕር ተሓፂብካ ወዶ እንድሕር ጌርካ እቲ ወዶ ናህካ ተቐባልነት የብሉን። ሻድሻይ፣ ويشترط للوضوء أيضا أن يكون الماء مباحا። እቲ ማይ ሙባሕ ክኸውን ኣለዎ። ዝሰረቅካዮ ማይ ክኸውን የብሉን። ወይ ከዓ ሰሪቅካዮ ድኻ ወይ ከዓ ካልእ ብዘይ ፍቓድ ናይ ሰብ ሰሪቅካ ድዩ ወይ ከዓ ካልእ ነገራት ወዶ ክትገብረሉ የብልካን። ተቐባልነት ከዓ የብሉን። እቲ ማይ ሙባሕ ክኸውን ኣለዎ፣ ወይ ከዓ ማይ ናይ ገዛኻ ክኸውን ኣለዎ። ዝሰረቅካዮ ማይ እንታይ እዩ? ወዶ ተገበርካሉ እቲ ወዶ ናቱ ተቐባልነት የብሉን። ሸውዓይ፣ وكذلك يشترط للوضوء أن يسبقه استنجاء أو الاستجمار على ما سبق التفصيل። ኣብቲ ዝገለፅናዮ ብዛዕባ قضاء الحاجة ገሊፅና ነርና። ሓደ ሰብ ሽንቲ ቤት እንድሕር ኣትዩ እንታይ እዩ? እስትንጃ ክገብር ኣለዎ። ብዘይ እስትንጃ እንድሕር ወፂኡ ዋ ሽንቲ ነጃሳ እንከለዎ ወዶ እንድሕር ገይሩ እቲ ወዶ ናቱ ተቐባልነት የብሉን። ግድን እቲ ነጃሳ ክኣልዮ ኣለዎ፣ ድሕሪኡ ከዓ ወዶ ክገብር ኣለዎ። ግን እዚ እስትንጃ ካብ ወዶ ኣይኮነን። እቲ እስትንጃ ካብቲ ጠሃራ እምበር ሓደ ኣካል ናይ ወዶ ግን ኣይኮነን። ብጌጋ ኣሕዋት ከይርድእዎ። ሻምናይ፣ ويشترط للوضوء أيضا إزالة ما يمنع الوصول الماء إلى جلد، فلا بد للمتوضئ أن يزيل ما على الأعضاء الوضوء من الطين أو عجين أو شمع أو وسخ متراكم أو أسابق سميكة ليجري ماء على جلد عضو مباشر من غير حائل። ነቲ ኣካላትካ ዝሽፍን ነገራት ክህሉ የብሉን። ንኣካላትካ ዝሽፍን፣ ነቲ ወዶ ክትገብረሉ ዝግብኣካ ኣካል ዝሽፍን ጭቃ ድዩ፣ ኣዝማልቶታት፣ ከምቲ ገሊአን ኣሕዋት ደቂ ኣንስትዮ ዝጥቀማ፣ ወይ ከዓ ዘይሕልፍ፣ ማይ ዘይሕልፍ፣ ንዕዙር ኣይኮነን፣ ብዘይ ዕዙር። ንዕዙር እንድሕር ኮይኑ ቁስሊ ኣለዎ፣ ማይ እንድሕር ሓፂብዎ፣ ናብ ዝገደደ ናብ ቁስሊ ይወስድ እንድሕር ኮይኑ እዚ ካልእ ጉዳይ። ግን ክዳን ድዩ ወይ ከዓ ካልእ ርስሓት፣ ተደራራቢ ርስሓት እንድሕር ኣሎ፣ መጀመርታ ንዕኡ ክኣልዮ ኣለዎ። ድሕሪኡ እቲ ወዶ ክግበሮ ዘለዎ ኣካል ክሓፅብ ኣለዎ። እዚ ግድን ይኸውን። ዝኾነ ነገራት ነቲ ኣካላትካ ዝሽፍን ክህሉ የብሉን። ነቲ ወዶ ክትገብረሉ ዝግባኣካ ኣካል ዝሽፍን ክህሉ የብሉን። ኢላ ንዕዙር፣ ዕዙር እንድሕር ኣለዎ፣ እዚ ካልእ ጉዳይ እዩ። ወኣማ ልፈርድ፣ እቲ ኣብ ወዶ ክትገብረሉ ዝግባኣካ ፈርድታት፣ ቀዳምነት ቅድመ ኩነት እዚአን ሸሞንተ ነገራት ገሊፅና። ድሕሪኡ ፈርድ፣ ፍሩደት ልወዶ፣ ፈርድ ናይ ወዶ ኸ እንታይ እንታይ እዩ ክንገልፅ። ወህየ ኣዕዳእ ፈህየ ሲተ፣ ንሰን ከዓ ሽዱሽተ ኣዕዳእ እየን። ኣሓድሁማ ቀስሉ ልወጅህ ብካሚልህ ወሚንሁ ሙደምደመት ወልእስትንሻቅ። ሓደ እንታይ እዩ? ገጽካ ሙሉእ ምሕጻብ፣ ካብኡ ከዓ ኣፍካን ኣፍንጫኻን፣ ኣፍካን ኣፍንጫኻን ምስ ገጽ ይኣትዋ። ፈመን ቀሰለ ወጅሁ ወተረከ ሙደምደመ ወልእስትንሻቅ ኣው ኣሓድሁማ ላ የስሕ ልወዱእ ሊኣነ ልፈም ወልኣፍ ምን ኣልወጅህ። ወሃዛ ፊህ ኺላፍ። ኣብዚ ፊህ ኺላፍ፣ ፍልልይ ኣሎ ኣብ መንጎ ኣህል ልዕልሚ ረሒመሁሙላህ። እንታይ እዩ? ኣፍካን ኣፍንጫኻን ካብ ገጽ ኣይኮነን ዝበሉ ኣለዉ። ገሊኦም ከዓ ኣፍካን ኣፍንጫኻን ሶናይ፣ ዋጅብ ኣይኮነን፣ ሶናይ። ገሊኦም ኣህል ልዕልሚ ከዓ ኢሎም ዋጅብ። ከምቲ ኣላህ ስብሓነሁ ወተዓላ ዝበሎ፣ ፈቅሲሉ ውጁሃኩም፣ ኣፍናን ኣፍንጫናን ኣብ ገጽ ስለ ዝርከብ እንታይ እዩ? ኣፍካን ኣፍንጫኻን እንድሕር ዘይሓጸብካ ገጽ ሓጺብካ ሙሉእ ክንብል ኣይንኽእልን ኢልና ኢሎም። ገሊኦም ከዓ ኢሎም ላ፣ ኣላህ ስብሓነሁ ወተዓላ ፈቅሲሉ ውጁሃኩም፣ ገጽኩም ጥራይ ኢሉ እምበር ኣፍኩም ኣፍንጫኹም ስለ ዘይበለ ኣፍናን ኣፍንጫናን ክነእቱ የብልና። ኣፍናን ኣፍንጫናን ምግባር ሶና እዩ ኢሎም። ገሊኦም ከዓ ዋጅብ ኢሉ። ወሰሒሕ እንታይ እዩ? ኣፍናን ኣፍንጫናን ካብ ገጽ እዩ፣ ካብ ገጽ ኣይወፅን እዩ። ኣላህ ስብሓነሁ ወተዓላ ክገልጽ እንከሎ፣ እንሻላህ እቲ ኣዲላ ክንሪኦ ኢና። ከምቲ ኣላህ ስብሓነሁ ወተዓላ ዝበሎ፣ ፈቅሲሉ ውጁሃኩም ወኣይድየኩም፣ ከምኡ ከዓ ኣእዳውኩም ኢሉ። ኣእዳውና የማንን ጸጋምን ከም ዘሎ፣ የማንን ጸጋምን ኣይበለን፣ ኣእዳውኩም ስለ ዝበለ ከምቲ ገጽ እንታይ እዩ? የማንን ኢድን፣ የማናይን ጸጋማይን ክነእቱ ንኽእል። ኣብዚ እንታይ ንርኢ? ዋላ እቲኦም ሶና ዝበሉ እንድሕር ጌርካዮ ኣጅሪ ኣለካ ዝበሉ፣ እቲኦም ከዓ ዋጅባት ዝበሉ፣ ወኣሰሕ ኣቅዋል ዑለማ ማ ኣራሁ፣ እቲ ሰሒሕ ኮይኑ ዝረኣየኒ ግን ኣፍናን ኣፍንጫናን ካብ ገጽ እዩ። ፈኣምሩ ብቀስሊ ልወጅህ ኩልህ ፈመን ተረከ ሸይኣን ምንሁ ለም የኩን ሙምተሲለን ኣዋምር ላሂ ተዓላ ወነቢይ ዓለይሂ ሰላቱ ወሰላም ተደምደመ ወስተንሸቅ። ኣፉን ኣፍንጭኡን ዘይሓጸበ እንታይ እዩ? እቲ ትእዛዝ ናይ ረቢ ስብሓነሁ ወተዓላ ተግቢርዎ ክንብል ኣይንኽእልን። ኣፍናን ኣፍንጫናን ካብ ገጽ ስለ ዝኾነ፣ ካብ ክፋል ናይ ኣካል፣ ናይ ገጽና ስለ ዝኾነ እንታይ እዩ? ኣፍናን ኣፍንጫናን ክንሓጽብ ኣለና። ኣፍናን ኣፍንጫናን እንድሕር ዘይሓጸብና ግን ገጽና ሙሉእ ሓጺብና ክንብል ኣይንኽእልን። እንታይ ደኣ ፍርቂ ገጽና ሓጺብና ኣለና። ከምኡ ከዓ ብእቲ ፍዕሊ ረሱል ዓለይሂ ሰላቱ ወሰላም ክንሪኦ ንኽእል። እዚ ከዓ ትእዛዝ ናይ ረሱል፣ ትእዛዝ ናይ ረቢ ስብሓነሁ ወተዓላ እዩ። በቲ ፍዕሊ ወይ ከዓ በቲ ስርሓት ናይ ረሱል ዓለይሂ ሰላቱ ወሰላም ንሰሓባ ሪድዋንላህ ዓለይሂም ክምህሮም እንከሎ ከዓ ክንርኢ ንኽእል። እዚ ሓደ። ካልኣይ ኣዕዳእ ቀስሉ ልየደይን መዓ መርፍቀይን፣ ገጽና ክሳብ እቲ ድሕሪ ምዕጻፍ ዘሎ ቅልጽምና እንታይ እዩ? ምሕጻብ። ከምቲ ረቢ ስብሓነሁ ወተዓላ ዝበሎ ኣብ ሱረት ልማኢዳ፣ وأيديكم إلى المرافق، أي مع المرافق، لأن النبي عليه الصلاة والسلام أدار الماء على مرافقه، وفي الحديث الأخرى غسل يديه حتى أشرع في عضده، مما يدل على دخول المرفقين في مقصود. ኣእዳውና እንታይ እዩ? ክሳብ እቲ ክፋል ቅልፅም ኣካላትና ክሕፀብ ከም ዘለዎ ከምቲ ረሱል ዓለይሂ ሰላቱ ወሰላም ዝገለፆ ክኸውን ኣሎ። እዚ ካልኣይ። ሳልሳይ مسح الرأس كله ومنه الأذنين، لقوله سبحانه وتعالى وامسحوا برؤوسكم. ርእስና ክንደርዝ ከም ዘለና፣ ካብቲ ጨጉሪ ኣብ ገንበርና ዝበቁል ክሳብ እቲ መወዳእታ ጨጉሪ ዘሎ ንድሕሪት ወሲድካ ንቅድሚት ንክትመልሶ፣ ከምኡ ከዓ እዝንና ከምቲ ረሱል ዓለይሂ ሰላቱ ወሰላም ዝበሎ في حديث فيما رواه ابن ماجه والدارقطني وغيرهم من علماء حديث رحمهم الله، كما قال الرسول عليه الصلاة والسلام والأذنان من الرأس. እዝኒ እውን ካብ ርእሲ ምዃኑ ረሱል ዓለይሂ ሰላቱ ወሰላም ተዛሪቡ። ርእስናን እዝንናን ክንደርዝ ከም ዘለና ረሱል ዓለይሂ ሰላቱ ወሰላም ይዛረብ። فلا يجزئ مسح بعض الرأس ማለት ፍርቂ ኣካል፣ ፍርቂ ርእስኻ ክትገብር የብልካ። እንታይ ደኣ ሙሉእ ርእስኻ፣ እዛንካ ከዓ ክልቲኤን ክትገብር ኣለካ። እዚ ሳልሳይ። ወራብዓይ الغسل الرجلين مع كعبين። እግርና ልዕሊ ዓንካር ዓንካሪቱ፣ ዓንካር ዓንካሪቱ። ኣብዚ ብዙሓት ሰባት እንታይ ይገብሩ? ጌጋታት ዝገብርዎ ከይተረድኦም ድዩ ተረዲእዎም፣ ትሕቲ ዓንካር ዓንካሪቶ ኣላ ንእሽተይ እትው ዝበለት ይርስዕዋ፣ ማይ ከይተንከፋ ከዓ ትሓልፍ። بل حذر الرسول عليه الصلاة والسلام ويل ኢሉ ዝገለጾ፣ ወይልኦም እቲ ትሕቲ ዓንካር ዓንካሪቶም ዘሎ እትው ዝበለ ዝገድፉ ኢሎም ዝገለጽዎ ረሱል ዓለይሂ ሰላቱ ወሰላም። ኣላህ ስብሓነሁ ወተዓላ እንታይ ይብለና ኣብ ሱረት ልማኢዳ? وأرجلكم إلى الكعبين። እግርና እውን ክንሓጽቦ ከም ዘለና። ኣብዚ ኣሕዋተይ፣ መብዛሕትኦም ኣሕዋት ጌጋታት ዝገብርዎ ኣብ ኢድ ይኹን ኣብ እግሪ እንታይ እዩ? ኣብ መንጎ ኣጻብዕትና ዘሎ እትው ዝበለ መፈላለዪ ናይ ኣጻብዕትና፣ ኣብዚ ግድን ማይ ክኣቱ ኣለዎ። ኣእዳውካ ኣእቲኻ እንታይ እዩ? ኣብ መንጎ ክልተ ኣጻብዕቲ ዘሎ እትው ዝበለ ማይ ክበጽሖ ኣለዎ፣ ናይ እግሪ ይኹን ናይ ኣእዳውና። ኣብ ኣእዳውና እንድሕር በጺሕና እንታይ እዩ? እቲ ኣጻብዕትና ክሕጸብ ኣለዎ። እቲ ጻዕዳ ኢድና ይኹን ወይ ከዓ ከብዲ ኢድና ክሕጸብ ኣለዎ። ከምኡ ከዓ እግርና ኸውን። ገሌና ኣብ መጀመርታ ኣእዳውና ስለ ዝሓጸብና፣ እቲ ኣጻብዕትና ኣብ መጀመርታ ስለ ዝሓጸብናዮ፣ ደሓር ኣእዳውና ክንሓጽብ እንከለና ንርስዖ። እዚ ግን ጌጋ እዩ። ኣእዳውና ክበሃል እንከሎ እቲ ኣጻብዕትና እውን ኣብ ኢድና እዩ ዝኣቱ። እዚ ኩሉ ክሕጸብ ኣለዎ። ከምኡ ከዓ እግርና ከዓ እቲ ኣጻብዕቲ መፈላለዪ ኣብ መንጎ ኣጻብዕትና ዘሎ፣ ኣእዳውና ኣእቲና፣ ኣጻብዕትና ኣእቲና ክንሓጽቦ ይግብኣና። እዚ ብዛዕባ ኣሓዲስ الرسول عليه الصلاة والسلام ብዛዕባ ኣገባብ ናይ ወዶ ብዙሕ ኣሓዲሳት ዝገለጾ ኣለዎ። ኣእጋርና እንታይ እዩ ክሳብ ልዕሊ ዓንካሪቶ ክንሓፅቦ ከም ዘለና ብዙሕ ኣሓዲሳት ኣሎ። فإنه يدل على دخول الكعبين في مقصود ከምቲ ዝበልዎ أهل العلم رحمهم الله። ሓምሻይ الترتيب ሓደ ድሕሪ ሓደ። ከምቲ ኣላህ ስብሓነሁ ወተዓላ ዝኣዘዞ መጀመርታ እግርኹም ሕፀቡ ይበለን፣ እንታይ ደኣ ገጽኩም። ከምቲ ረሱል ዓለይሂ ሰላቱ ወሰላም ዝገበሮ ከምኡ እውን ዝኣዘዞ ረሱል ዓለይሂ ሰላቱ ወሰላም ክኸውን ኣሎ። كما رتب ربنا سبحانه وتعالى كما فعل الرسول عليه الصلاة والسلام ክኸውን ኣሎ። ንሕና ካብ እግርና ንላዕሊ ኣይኮናን ክንድይብ። መጀመርታ እግርና ጀሚርና፣ ድሓረይ ኣእዳውና፣ ድሓረይ ርእስና፣ ድሓረይ ገጽና፣ ኣፍናን ኣፍንጫናን ኣይኮነን። እንታይ ደኣ ከምቲ ረሱል ዓለይሂ ሰላቱ ወሰላም ዝመሃሩና ከምኡ ዝገበርዎ፣ ከምቲ ረቢ ስብሓነሁ ወተዓላ ዝኣዘዞ መጀመርታ እዚ ግበሩ፣ ድሕሪኡ እዚ፣ እዚ፣ እዚ ኢሎም ዝገለጽዎ ኣላህ ስብሓነሁ ወተዓላ እንታይ እዩ? ከምቲ ረቢ ስብሓነሁ ወተዓላ ዝረተቦ ሓደ ድሕሪ ሓደ ብኸምኡታት ክኸውን ኣሎ። بأن يغسل الوجه الأول ثم يديه ثم يمسح الرأس ثم يغسل رجليه، لقوله سبحانه وتعالى: يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا برؤوسكم وأرجلكم إلى الكعبين إلى آخر الآية. ከምቲ ረቢ ስብሓነሁ ወተዓላ ዝገለጾ። ከምኡ ኸዓ ረሱል ዓለይሂ ሰላቱ ወሰላም والنبي رتب الوضوء على هذه الكيفية። ከምቲ ረቢ ስብሓነሁ ወተዓላ ዝረተቦ ሓደ ድሕሪ ሓደ ዝገበሮ፣ ከምኡ ኸዓ ረሱል ዓለይሂ ሰላቱ ወሰላም ከምኡ ገይሩ። هذا الوضوء لا يقبل الله صلاة إلا به። هذه الوضوء፣ እዚኣ እቲኣ ወዶ ኢሎም ረሱል ዓለይሂ ሰላቱ ወሰላም ወዶ ወስበደው፣ ከምዚኣ እዩ ረቢ ስብሓነሁ ወተዓላ ዝቕበላ እምበር ከም ካልእ ኣይኮነትን። هذه الوضوء لا يقبل الله صلاة إلا به። ከምዚ ዓይነት ኣገባብ ተርቲብ እዩ ረቢ ስብሓነሁ ወተዓላ ዝቕበላ እምበር ካልእ ኣይኮነትን ዝበልዎ ረሱል ዓለይሂ ሰላቱ ወሰላም። وهذا حديث في ابن ماجه وغيره من الأحاديث። ሻድሸይቲ الموالاة هي أن يكون الغسل الأعضاء مذكورة። ምዋላ ክህልዎ ከም ዘለዎ ኣሕዋተይ። هي أن يكون الغسل أعضاء مذكورة متوالية بحيث لا يفصل بين الغسل العضو وغسل العضو الذي قبله، بل يتبع غسل الأعضاء واحد تلو الأخرى حسب الإمكان። እዚ እንታይ እዩ ኣሕዋተይ? እቲ ንሕና ክንሓጽብ እንከለና፣ ገጽና ድዩ ርእስና ወዶ ክንገብር እንከለና፣ ኣብ መንጎ ገጽና ምስ ወዳእና ናብ ኢድና ቅድሚ ምዃንና ናብ ካልእ፣ ናብ ቴሌፎን ድና ክንከይድ፣ ናብ ካልእ ስራሓት ከይድና፣ ደሓረይ ናብ ኢድና ክንምለስ የብልና። እንታይ ደኣ ሓደ ድሕሪ ሓደ ከይተቆራረጸ ክቕጽል ኣሎ። ከይተቆራረጸ። እቲ ናይ ገጽና ከይነቐጸ ኣእዳውና ክሕጸብ ኣለዎ። ኣእዳውና ከይነቐጸ ርእስና ክድረዝ ኣለዎ። ርእስና ከይነቐጸ ከዓ ኣእጋርና ክሕጸብ ኣለዎ። ገጽካ ሓጺብካ ድሕሪ ሰዓት ተመሊስካ ከዓ ኣእዳውካ ምሕጻብ፣ ድሕሪ ሰዓት ተመሊስካ ከዓ ርእስኻ ምድራዝ፣ እዚ እንታይ እዩ? ወዶ ኣይኮነን። እዚ ምሕጻብ ተባሂሉ ይጽዋዕ። እዚ ወዶ ክንብል ኣይንኽእልን። هذه فرض الوضوء التي لا بد منها فيه على وفق ما ذكر الله سبحانه وتعالى في كتابه። እዚአን ሽዱሽተ ዋጅባት ዝገለጽናየን ከምቲ ረቢ ስብሓነሁ ወተዓላ ዝረተበን እየን። ላቡዳ ግድን ከምቲ ረቢ ስብሓነሁ ወተዓላ ዝገለጾ፣ ከምቲ ረሱል ዓለይሂ ሰላቱ ወሰላም ዝገለጸልና፣ ከምኡ ኸዓ ዘርኣየና ክንገብር ኣለና። وقد اختلف العلماء في حكم التسمية في الابتداء الوضوء። ብዛዕባ ተስሚያ መጀመርታ ብስሚላህ ኢልካ ምጅማር فيه خلاف بين أهل العلم። ገሊኦም ኢሎም ዋጅብ፣ ገሊኦም ከዓ ሱና ኢሎም። እዚ ከዓ فيه خلاف بين أهل العلم قديما وحديثا፣ ቀዳሞት ዝነበሩ ድሕሪኡ ዝነበሩን ኺላፍ ኣሎ። والصحيح هي سنة، والصحيح ما أراه እንታይ እዩ? هي السنة. وقد اختلف هي عند جميع المشروعة። ኩሎም ከዓ እቲኦም ዋጅብ ኣይኮነትን ዝበሉ፣ ዋጅብ እያ ዝበሉ፣ ወይ ከዓ እቲኦም ሱና ዝበሉ ኩሎም እንታይ እዮም? ብስሚላህ ክትብል ኣለካ ኢሎም። ግድን ይፍቶን ዝበሉ ይፈላለ። ولا ينبغي تركها፣ ክግደፍ የብሉን። ንስኻ ወዶ ክትገብር እንከለኻ እንታይ ኢኻ? ብስሚላህ ኢልካ ክትጅምር ኣለካ። ከምቲ ረሱል ዓለይሂ ሰላቱ ወሰላም ዝገለጽዎ፣ ዝኾነ ነገራት ክትጅምር እንድሕር ኮንካ ብስሚላህ ኢልካ ጀምር። وصفتها أن يقول بسم الله፣ ኣገባብ ናታ ኸዓ ብስሚላህ ኢልካ ትጅምር። وإن زاد بسم الله الرحمن الرحيم فلا بأس። بسم الله الرحمن الرحيم ተወሳኺ እንድሕር ገይሩ ግን ليس فيه፣ ጸገም የብሉን። ጸገም የብሉን። والحكمة والله أعلم في اختصاص هذه الأعضاء الأربعة بالوضوء። እቲ ሕክማ፣ እቲ ብልጸት ወይ ከዓ እቲ ሕክማ ናይዚ ከዓ ኣላህ ስብሓነሁ ወተዓላ ባዕሉ ይፈልጥ። الله أعلم مننا፣ ኣላህ ስብሓነሁ ወተዓላ ካባና ንላዕሊ ፍልጠት ኣለዎ። في اختصاص هذه الأعضاء الأربعة፣ እዚአን ኣርባዕተ ኣካላት፣ ክፋላት ናይ ኣካላትና ኣላህ ስብሓነሁ ወተዓላ ብወዶ ዝገለጸ፣ لأنها أسرع ما يتحرك من البدن لاكتساب الذنوب። እዚአን ኣርባዕተ ኣካላት ናህና እንታይ እየን? እቲአን ቀልጢፈን ዝኑብ ዝገብራ። ወሃዛ ሱብሓነላህ። ገጽና፣ ኣብ ገጽና እንታይ ኣሎ? ኣብ ገጽና መልሓስ ኣሎ። نسأل الله السلامة والعافية። መልሓስና ጽቡቕን ሕማቕን ይዛረብ። ከምኡ ኸዓ ዓይኒ ኣሎ፣ ጽቡቕን ሕማቕን ዝርኢ ዓይኒ። ኣብ ርእስና ኸ እንታይ ኣሎ? እዝኒ ኣሎ። እዝኒ ኸዓ ሓራምን ሓላልን ንሰምዓሉ። በል መብዛሕትና هدانا الله እንታይ እዩ? ሓራም ክንሰምዕ ንውዕል። በቲ እዝንና ሕሜታ ድዩ፣ ሙዚቃ ድዩ፣ ካልእ ካልእ ነገራት። ሱብሓነላህ። ኣእዳውና ኸዓ ሰብ ንሃርመሉ ወይ ከዓ ንሰርቀሉ። በቲ ኣእዳውና ንሃርም ወይ ከዓ ንሰርቕ፣ ካልእ ነገራት። ኣእጋርና ናብቲ ሕማቕ ቦታ ይወስደና። እዚአን ኣርባዕተ ኣካላት ይቕልጥፋ ናብ ማዕስያታት ክጎያ። እዚአን ኣርባዕተ ክፍልታት ናይ ኣካላትና። فكان في هذا تطهير ظاهرها تنبيه على تطهير باطنها። እንታይ እዩ እቲ ዝኑብ ዝገበርናዮ? ብመልሓስና ድዩ፣ ብዓይንና፣ ብእዝንና ድዩ፣ ብእዳውና፣ ብእግርና? ኣላህ ስብሓነሁ ወተዓላ በቲ ወዶ ዝገበርናዮ ኸዓ ይቐፍረና። وهذا نعمة من الله سبحانه وتعالى لنا. نحمد الله بهذه النعمة. እዚ ኸዓ ረሱል ዓለይሂ ሰላቱ ወሰላም ገሊጾምልና። وقد أخبر النبي عليه الصلاة والسلام أن المسلم كلما غسل عضوا منها حط عنه كل خطيئة أصابها بذلك العضو، وأنها تخرج خطاياه مع ما أو مع آخر قطر الماء። እዚ ኸዓ ረሱል ዓለይሂ ሰላቱ ወሰላም ገሊጾምልና። ሓደ እስላማይ ኣካላቱ ክሓጽብ እንከሎ ንወዶ፣ እቲ በቲ ኣካላት ዝገበሮ ዝኑብ ኣላህ ስብሓነሁ ወተዓላ በቲ ማይ ገይሩ ኸዓ ይሓጽበሉ። ሱብሓነላህ። ወሃዛ እቲ ዝዓበየ ሕክማ ኣላህ ስብሓነሁ ወተዓላ። እዚ እቲ ዝኑብ ዝሓፅበልና። በቲ ካልኣይ ሕክማ ከዓ እንታይ እዩ? ፅርየት ንሕሉ ኣለና። ብእዳውና ንሕዞ ፅርየታት፣ ርስሓት፣ ኣብ እዝንና ዝኣቱ ርስሓትን፣ ከምኡ ከዓ ኣብ ኣፍንጫና ዝኣቱን ደሮና ድዩ ካልእ ካልእ ነገራትን፣ ብእግርና ንረግፆ ደሮናን ካልእን ካልእን፣ ወሃዛ ህዋ እንታይ እዩ? እቲ ፅርየት ካብቲ ንዓኻ ዝሃስየካ፣ ፅርየት ከዓ ካብቲ ዝኑብ ናይ ረቢ ስብሓንሁ ወተዓላ ዝገበርካዮ በቲ ኣካልካ። ወሃዚአን ክልተ ዓበይቲ ሕክማ ኣላህ ስብሓንሁ ወተዓላ ዝኣዘዘና። وأنهما تخرج الخطيئة مع الماء أو مع آخر القطرة ماء። በቲ ማይ ወይ ከዓ በቲ መወዳእታ ማይ ኣካላትካ ዝበፅሖ፣ ብኡ ከዓ ረቢ ስብሓንሁ ወተዓላ እቲ ዝገበርካዮ ንኣሽቱ ዘንብታት ኣላህ ስብሓንሁ ወተዓላ ይሓፅበልካ። እቲ ንኣሽቱ ዘንብታት፣ እቲ ዓበይቲ ዘንብታት ግን عليك التوبة። እቲ ዓበይቲ ዘንብታት ግን ግድን እንታይ እዩ? ተውባ የድልየካ። ثم أرشد الرسول عليه الصلاة والسلام بعد غسل هذه الأعضاء إلى تجديد الإيمان بالشهادتين، إشارة إلى جميع بين طهارتين حسية والمعنوية. ረሱል ዓለይሂ ሰላቱ ወሰላም እንታይ እዮም ሓቢሮምና? ወኢርሻድ ገይሮምልና፣ ድሕሪ ወዶ ምውዳእና ሸሃዳ ክንገብር። إلى جميع بين طهارتين، طهارة القلبية وطهارة بدنية። ፅርየት ናይ ኣካልን ፅርየት ናይ ልብን። ኢማን ናሕና ክነሐድስ። تجدد الإيمان بالشهادة። በቲ ክልተ ሸሃዳ ናይ ረብን ስብሓነሁ ወተዓላ ናይ ረሱልን ዓለይሂ ሰላቱ ወሰላም ሸሃዳ ክንገብር ረሱል ዓለይሂ ሰላቱ ወሰላም ምኽሪ ሂቦምና። እቲ እምነትና ከዓ ክነሐድስ። እቲ እምነት ንሐድስ። ኩሉ ግዜ እምነት ምሕዳስ ከዓ የድልየና። ንሕና ደቂ ሰባት ስለ ንጋገ፣ ዋ ካብቲ ኢማን እውን ስለ ንወፅእ፣ ገሊና ብመልሓስና፣ ገሊና ከዓ ከይተረድኣና ንወፅእ ካልእ ነገራትን፣ እዚ ነገራት ንከየጋጥም ከዓ እንታይ نجدد الإيمان፣ ንሐድስ ኢማንና፣ ከምቲ ረሱል ዓለይሂ ሰላቱ ወሰላም ዝመሃሩና። እቲ ፅርየት ከዓ حسية ومعنوية፣ ናይ ልቢ ነገራትን ናይ ደገ ነገራትን ከዓ ይኸውን። فالحسية تكون بالماء الحسي፣ እቲ ኣካላትና ከዓ ብማይ ይኸውን። على صفة التي بينها النبي عليه الصلاة والسلام في كتابه عن غسل هذه الأعضاء። ከምኡ ከዓ ረቢ ስብሓነሁ ወተዓላ ከዓ ዝገለፀልና ኣብ ቁርኣን፣ والمعنوية تكون بالشهادتين اللتين تطهران من الشرك والكفر። والمعنوية እቲ እምነትካ ከዓ ካብቲ ሽርክ ድዩ ካብቲ ኩፍሪ ከዓ እንታይ እዩ? ተፅሪ። ከምቲ ኣላህ ስብሓነሁ ወተዓላ ኣብ መወዳእታ እቲ ኣያ ዝገለፀ፣ ኣያ ቁፅሪ 6፣ እንታይ ይብለና ኣላህ ስብሓነሁ ወተዓላ? ما يريد الله ليجعل عليكم من حرج ولكن يريد ليطهركم وليتم نعمته عليكم لعلكم تشكرون። ኣላህ ስብሓነሁ ወተዓላ ከኽብደልኩም፣ ከፅብበልኩም ኣይደልን እዩ። من حرج፣ ولكن ግን እቲ ድልየት ናይ ረቢ ስብሓነሁ ወተዓላ ግን يريد ليطهركم፣ ኣላህ ስብሓነሁ ወተዓላ ከፅርየኩም ካብቲ ሽርክ፣ ካብቲ ኩፍሪ፣ ካብቲ ኣካላትና ንኽፀርን፣ وليتم نعمته፣ ፀጋታት ናቱ ከዓ በዚ ከዓ ክምልኣልና ረቢ ስብሓነሁ ወተዓላ፣ عليكم لعلكم تشكرون። በዚ ኒዕማ ዝሃበኩም፣ በዚ ፀጋታት ዝሃበና ኣላህ ስብሓነሁ ወተዓላ ከነመስግኖ እዩ ዝግባእ። ሓል ነመስግኖ ንረቢ ስብሓነሁ ወተዓላ ብመልሓስ ጥራይ ኣይኮነን፣ እንታይ ደኣ ብተግባር። እቲ ትእዛዝ ናይ ረቢ ስብሓነሁ ወተዓላ ክትኸብር፣ እቲ ትእዛዝ ናይ ረሱል ዓለይሂ ሰላቱ ወሰላም ክትኸብር፣ እቲ ዝኸልከለካ ክትክልከል፣ እቲ ዝኸልከለካ ኣላህ ስብሓነሁ ወተዓላ ክትክልከል። ከምኡ ከዓ ብመልሓስካ ከተመስግን ንረቢ ስብሓንሁ ወተዓላ። ከምቲ ኣብ ካልእ ኣያ ኣላህ ስብሓንሁ ወተዓላ ዝገለጾ፣ وإن تعدوا نعمة الله لا تحصوها። ጸጋታት ኣላህ ስብሓንሁ ወተዓላ ንሃበና ቁጽሪ የብሉን። ቆጺርካ ክትቆጽሮ ኣይትኽእልን ኢኻ። وهذه أكبر نعمة፣ ዝተፈላለየ ኒዕማታት፣ እቲ ዝዓበየ ጸጋታት ዝሃበና ኣላህ ስብሓንሁ ወተዓላ نعمة الإسلام፣ እቲ ዝዓበየ ጸጋ። ገሊና ጽዒርና ረኺብናዮ ንኸውን፣ ገሊና ወሪስናዮ ክንከውን ንኽእል፣ ገሊና ኸዓ ኣላህ ስብሓንሁ ወተዓላ ባዕሉ ሂቡና ክኸውን። እዚ ዝዓበየ ጸጋታት هو ጸጋة الإسلام። ካብቲ ሽርክ፣ ካብቲ ኩፍሪ ክትድሕን እንከለኻ እዚ ዝዓበየ ጸጋ እዩ። ከምቲ ኣላህ ስብሓንሁ ወተዓላ ኣብ ሱረቱ ማኢዳ ቁጽሪ 3 ዝገለጾ፣ اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። እቲ ጸጋ ምሉእ ዝገበሮ ኣላህ ስብሓንሁ ወተዓላ በቲ ዲን ምስልምና። ሰባት፣ ገለ ሰባት ንሰባት ክጽውዑ ትርኢ፣ ንሓወልትታት ክጽውዑ ትርኢ፣ ንኻልእ፣ ንኻልእ፣ ንኻልእ። ንስኻ ግን ነቲ ዝፈጠረካ ኣላህ ስብሓንሁ ወተዓላ ከተምልኾ እንከለኻ፣ እዚ እቲ ዝዓበየ ጸጋ። ከምኡ ኸዓ እቲ ሸራኢዕ ናይ ዲን ልእስላም ከዓ ነቲ ዝሃበና ጸጋ ከዓ መመላእታታት ይኸውን፣ ከምቲ ኣላህ ስብሓንሁ ወተዓላ ኣብዚ ኣያ ዝገለጾ። وهذا أيها المسلم شرع الله لك الوضوء ليطهرك به من خطاياك وليتم به نعمته عليك። እዚ እዩ ሓወይ እስላማይ፣ ሓፍተይ እስላመይቲ፣ ኣላህ ስብሓንሁ ወተዓላ ሕጊ ዝገበረልና ወዱእ፣ ليطهركم من خطايا፣ ካብቲ ዝኑባት ንገብሮ ብኣካልና፣ ብገጽና ድዩ፣ ብእዝንና ድዩ፣ ብእዳውና ድዩ፣ ብእግርና ንገብሮ ዝኑብ፣ ንኣሽቱ ዝኑባት ኣላህ ስብሓንሁ ወተዓላ በቲ ወዱእ ዝገበርናዮ ከዓ ይሓጽበና። وليتم به نعمته عليك። በዚ ንገብሮ ወዱእ ከዓ ኣላህ ስብሓንሁ ወተዓላ እቲ ጸጋታት ከዓ ይምልኣልና። وهذا أكبر نعمة ኣሕዋት። وتأمل፣ ተኣሙል ግበር። افتتاح الآية الوضوء بهذه النداء الكريم። ረኣዮ፣ ንርኣያ እሞ እቲ ኣያ ካብ መጀመርታ ክጅምር እንኮላ እንታይ ኢሉ ይጽውዓና ኣሎ ኣላህ ስብሓንሁ ወተዓላ? يا أيها الذين آمنوا፣ يا أيها الذين آمنوا፣ ኣቱም ዝኣመንኩም። መሓመድ፣ ኣሕመድ ገለ ኢሉ ኣይጽውዐናን ኣላህ ስብሓንሁ ወተዓላ። ኣቱም ዝኣመንኩም፣ ኢማን፣ ቅኑዕ ዝኾነ ኢማን ዝኣመንኩም። فقد وجه سبحانه خطابا إلى من يتصف بالإيمان። እቲ ኢማን ዘለዎ ሰብ ኣላህ ስብሓንሁ ወተዓላ ይጽውዓ። لأنه هو الذي يصغى لأوامر الله سبحانه። እቲ ሙእሚን እዩ ነቲ ትእዛዝ ናይ ረቢ ስብሓንሁ ወተዓላ ዝኽብር። وينتفع بها፣ በቲ ትእዛዝ ከዓ ዝጥቀም ከዓ ንሱ እዩ እቲ ሙእሚን። ولهذا قال النبي عليه الصلاة والسلام፣ በዚ ከዓ ረሱል ዓለይሂ ሰላቱ ወሰላም ከምዚ ኢሉ፣ ولا يحافظ على الوضوء إلا مؤمن። እቲ ወዱእ ዝገብር መን እዩ? ኣብ ሒፋዝ ዝገብር፣ ኩሉ ግዜ ወዱእ ዝገብር መን እዩ? ሙእሚን ጥራይ፣ ዝኾነ ኣይኮነን። እቲ ሙእሚን ከዓ يحافظ። ንርኣዮ እሞ ኣሕዋተይ፣ ሰላት ክንገብር እንከለና ክንደይ ግዜ ወዱእ ንገብር? ገሊና ካብ ሓሙሽተ ንላዕሊ፣ ገሊና ከዓ ሓሙሽተ፣ ገሊና ሰለስተ ክኸውን ይኽእል። ብሓንቲ ወዱእ ክልተ ሰላት ስገድ፣ መቕሪብን ኣልዒሻን ሙምኪን ይሰግዱ ስለ ዘለዉ፣ ግን ወዱእ ከይገበርካ ኣይትውዕልን ኢኻ ሙእሚን እንድሕር ኮይንካ። እቲ ወዱእ ዝሓፍዝ ከዓ ሙእሚን እዩ፣ ከምቲ ረሱል ዓለይሂ ሰላቱ ወሰላም ዝበሎ፣ ከምቲ ኣላህ ስብሓንሁ ወተዓላ ዝበሎ። وما زاد عما ذكره في صفات الوضوء فهو مستحب من فعله فله زيادة الأجر، ومن ترك فلا حرج عليه، ومن ثم سمى الفقهاء تلك الأفعال سنن الوضوء أي مستحبات። እቲ ተወሳኺ ፍትው ዝኾነ ሱነን ምውሳኽ ከዓ እንታይ እዩ? ኣጅሪ ትውስኽ። ከምቲ ሓደ እስላማይ፣ ከምቲ ሓዲስ ዑስማን ኢብን ዓፋን ዝመፀ፣ ሓደ እስላማይ ወዶ ክገብር እንድሕር ኮይኑ ሓደ ግዜ ክገብር ይኽእል እዩ። ሓንቲ ግዜ ክሓፅብ እቲ ኣካላት ማይ ይበፅሖ እንድሕር ኮይኑ፣ ወይ ከዓ ክልተ ግዜ ወይ ከዓ ሰለስተ ግዜ ክሓፅብ ይኽእል። እቲ ክልተን ሰለስተን ሱና እዩ። እቲ ሓደ ግን ግድን እዩ፣ ዋጅብ እዩ። እቲ ሓደ ግዜ ምሕፃብ ዋጅብ እዩ። እቲ ክልተን ሰለስተን ምድጋም ከዓ እንታይ እዩ? ሱነን እዩ። ከምቲ ሓዲስ ዑስማን ኢብን ዓፋን ጠዊል ዝመፀ ዝገለፆ፣ ከምቲ ረሱል ዓለይሂ ሰላቱ ወሰላም ዝገለፆ። ወእቲ ተግባራት ፉቃሃ ዝገለፅዎ ሱነን፣ ፈሱነን ወዶ ህያ፣ እቲ ሱና ናይ ወዶ ሓደ መወፅ ምግባር፣ ቅድሚ ወዶ መወፅ ምጥቃም፣ ከምቲ ኣብ ዝሓለፈ ሓዲስ ዝገለፅናዮ ሓዲስ ኣቡ ሁረይራ፣ ለውላ ኣን ኣሹቀ ዓላ ኡመቲ ለኣመርቱሁም ቢስዋክ ዕንደ ኩሉ ኣልወዱእ፣ ዕንደ ኩሉ ኣልወዱእ። ከምቲ ረሱል ዓለይሂ ሰላቱ ወሰላም ዝበልዎ እንታይ እዩ? ከየኽብደሎም ፈሪሐ እምበር ወዶ ክገብሩ እንከለዉ መጀመርታ መወፅ ተጠቀሙ በልክዎም ነይረ ኢሎም ረሱል ዓለይሂ ሰላቱ ወሰላም። እዚ መወፅ ምጥቃም ወህዋ እንታይ እዩ? ካብቲ ሱነን እዩ። ወተቀደመ በያኑ ፈድልሁ፣ ብዛዕባ እዚ ከዓ ኣብ ዝሓለፈ ብሰፊሑ ገሊፅናዮ። ከምኡ ከዓ ኣፍናን ኣፍንጫናን ዝገለፅናዮ እዩ። ካልኣይ፣ ቀስሉ ልካፈይኒ ሰላሳ ፊ ኣወል ልወዱእ፣ መጀመርታ ኣእዳውካ ሰለስተ ግዜ ምሕፃብ፣ ወሃዛ ምን ኣሱና። ቅድሚ ገፅካ ኣእዳውካ ሰለስተ ግዜ ምሕፃብ፣ ሃዛ ምን ኣሱና። ወዝተፈላለየ ሓዲስ ኣሎ ብዛዕባ እዚ ዝገልፅ። ሳልሳይ፣ ኣልበድኡ ቢልሙደምደማ ወልእስትንሻቅ ቀብለ ልቀስሉ ወጅህ፣ ቅድሚ ገፅን ገፅ ሙሉእ ምሕፃብካ ኣፍንጫኻን ኣፍካን ምሕፃብ፣ ወሃዛ ምን ኣሱና። ቀብለ ልቀስል ልወጅህ፣ እዚ ዋሪድ ሓዲስ ዝገለፅዎ እንታይ እዩ? ምን ኣሱና፣ ፅቡቅ ገይሩ ከዓ ክሓፅበን ከም ዘለዎ ረሱል ዓለይሂ ሰላቱ ወሰላም ዝገለፅዎ። ራብዓይ፣ ወምን ሱነን ልወዱእ ተኽሊል ልሕያ ከቲፋ ቢልማእ ሓታ የብሉቁ ዳኺለሃ ወተኽሊሉ ኣሳቢዕ የደይን ወርጅለይን። ወእዚ እንታይ እዩ? ኣእዳውና ኣብ መንጎ ኣፃብዕትና ዘሎ ምፍልላይ እቲ ማይ ከም ዝበፅሕ ምግባርን ፅቡቅ ጌርና ምግባር፣ ወሃዛ ምን ኣሱና። ከምኡ ከዓ ብፍላይ ንደቂ ተባዕትዮ ጭሕሚ እንድሕር ኣሎ ኣብቲ ውሽጢ ማይ ከም ዝኣትው ምግባር። ሓምሻይ፣ ተየሙን፣ ወሁወ ልበድኡ ቢልየሚን ምን ኣልየደይን ኣው ርጅለይን፣ መጀመርታ ብየማን ምጅማር፣ ወሃዛ ምን ኣሱና፣ ካብቲ ሱነን ናይ ወዱእ እዩ። ሻድሻይ፣ ዝያደቱ ዓላ ቁስል ልወጅህ ኢላ ሰላሰት ቀሰላት ፊ ቀስል ወጅህ ወልየደይን ወርጅለይን፣ ሰለስተ ግዜ ምሕፃብ፣ ወሃዛ ምን ኣሱና። ሓንቲ ግዜ እንድሕር ሓፂብካ፣ ወሃዛ ምን ኣልዋጅብ። ሃዛ ሸርጥ ልወዱእ ወልፍሩድ ወሱና፣ የጅደሩ ቢካ ኣን ተተዓለምሃ ወተሕሪስ ዓላ ተጥቢቅሃ ፊ ኩል ልወዱእ ሊየኩን ወዱእካ ሙስተክሚላን ሊሲፈት ልመሽሩዓት ሊተሓውዙ ዓላ ሰዋብ። እዚ ዝገለፅናዮ ሸርጥ ልወዱእ ወዋጅባት ልወዱእ ወከምኡ ከዓ ፈራኢድ ልወዱእ፣ ሱነን ልወዱእ፣ እዚኡ ሓደ እስላማይ ክመሃርን ወኣብ ተግባር ከውዕሎን ይግባእ። እቲ ወዱእ ናቱ ሙሉእን ዘይጉዱልን ክኸውን፣ ተቐባልነት ኣብ ቅድሚ ረቢ ክረክብ፣ ከምኡ ከዓ እቲ ኣጅሪ ናይ ወዱእ ከዓ ክንረክብ። ونسأل الله لنا ولك المزيد من العلم النافع والعمل الصالح። ረቢ ስብሓነሁ ወተዓላ ንሓትት፣ ወዝያዳ ዕልሚ ክህበና፣ ተወሳኺ ዕልሚ ክህበና፣ ወከምኡ ከዓ ጠቃሚ ዝኾነ ስራሕ ረቢ ስብሓንሁ ወተዓላ ንክውፍቐና ንረቢ ስብሓንሁ ወተዓላ ንሓትት። وهذا والله أعلم، فإن أخطأت فمني ومن الشيطان، فإن أصبت فمن الله وحده لا شريك له. سبحان ربك رب العزة عما يصفون، والسلام على المرسلين، والحمد لله رب العالمين.